ፕረዚደንት ኢሳያስ ኣፈወርቂ ኣብ ስነ ስርዓት ቃለ መሓላ ሓድሽ ፕረዚደንት ሪፓብሊክ ምስሪ ኮይኑ ዝተመርጸ ዓብዱልፈታሕ ኣልሲሲ ድሕሪ ምስታፍ ሎሚ ኣብ ሰዓታት ቅድሚ ቀትሪ ናብ ሃገሩ ተመሊሱ። ፕረዚደንት ኢሳያስ ኣብቲ መራሕቲ ዝተፈላለያ ሃገራትን መንግስታትን ዝተረኽብሉ ትማሊ 8 ሰነ ኣብ ካይሮ ኣብ ዝርከብ ቤተ መንግስቲ ኣብ ዝተኻየደ ጽምብል ዝተሳተፈ ብመንግስቲ ምስሪ ብዝተገብረሉ ወግዓዊ ዕድመ መሰረት እዩ። ኣብ እዋን እቲ ጽምብል ፕረዚደንት ኢሳያስ ንፕረዚደንት ዓብደልፈታሕ ኣልሲስን ንህዝቢ ምስርን ዮሃና ድሕሪ ምባል፣ ሪፓብሊክ ምስሪ ናብቲ ንቡር ቦታኣን ጽልዋኣን ንኽትምለስን ኣብቲ ዞባ ኣፍሪቃን ማእከላይ ምብራቕን ድማ ሃናጺ ተራኣ ንኽትጻወትን ዘለዎ ጽኑዕ እምነት ገሊጹ። ብዘይካዚ ኣብቲ ኣጋጣሚ ፕረዚደንት ኢሳያስ ምስ ዝተፈላለዩ መራሕቲ ሃገራት ዓረብን ኣፍሪቃን ተራኺቡ ተዘራሪቡ። ፕረዚደንት ኢሳያስ ኣፈወርቂ ኣብ ስነ ስርዓት ቃለ መሓላ ፕረዚደንት ዓብዱልፈታሕ ኣልሲሲ ንምስታፍ ትማሊ ኣብ ሰዓታት ንግሆ ናብ ካይሮ ምጋሹ ይፍለጥ።